ሰላም صبركم ተከታተልትና ከመይ ትውዕሉ እምባርከስ ናይ ሰዓት እዚ ዜናታት ዘመጽኩም ኣለኹ መጀመርታ ግን አርስታቱ ሎክ መንግስት ኤርትራ መበል 22 ፎሊ ዋዕላ ፈጻም ቤት ምክሪ ሚኒስትራት ሕብረት አፍሪካ ተሳቲፉ ስነ ስርዓት ቀብሪ አዛዝ ኃይል ባህር ኤርትራ ሜጀር ጀነራል ሐመድ ካሪካረ በخبዝ በለ ስነ ስርዓት ተፈጺሙ ሓደ ወገን ናይ ተኻለ ወገን መሬት ሒዙ ክነብር ኣይክእልኒ ዶኻ በላብታት ዝብል አርስቲ ብናፋ ፕረስ ወተ ሓድሽ መግለጺ ምርጫ ሩስያ ተጀሚሩ ፑቲን ድማ ከዕወተሉ ተገሚቱ ካልኦትን ዝብል ዜናታት ሒዝና መጽናኩም ኣለና ሰናይ ምክትታል ስነ ስርዓት ቀብሪ አዛዝ ኃይል ባህር ኤርትራ ሜጀር ጀነራል ሐመድ ካሪካረ በخبዝ በለ ስነ ስርዓት ተፈጺሙ ስነ ስርዓት ቀብሪ አዛዝ ኃይል ባህር ኤርትራ ሜጀር ጀነራል ሐመድ ካሪካረ ፕሬዝዳንት ኢሳያስ አፈወርቂ ላዕለዎት ሓለፍቲ መንግስትን ግንባርን አዛዝ ሰራዊት መራሕቲ ሃይማኖት ቤተሰቡን መቃልስና ብዝተረኸብሉ ትመላ 15 መጋቢት በخبዝ በለ ስነ ስርዓት ኣብ መካነ መቃብር ሓርበኛታት አስመራ ተፈጺሙ ኣብ ወርሒ ሚያዝያ 1969 ናብ ተጋድሎ ሓርነት ኤርትራ ዝተጸንበረ ኣብ ወርሒ ግንቦት 1970 ድማ ካብቶም ቀዳሞት መሰረት ህዝባዊ ኃይልታት ሓርነት ኤርትራ ዝኾነ ገዲም ተጋድላይ ሐመድ ካሪካረ ኣብዋን ሓርነት ኣውቃልሲ ኣብ ተዋጋእ ሰራዊትን ክፍሊ ኤምዳድን ዝተፈላለዩ ጽፈታት ሓላፍነት አዛዝ ባሕሪ ከምኡን ብደረጃ ኣባል ማእከላይ ሽማግለ ህዝባዊ ግንባር ሓርነት ኤርትራ ዝተቃለሰን በኣብነት ዝመርሐን ሓርበኛ እዩ ተጋድላይ ሐመድ ካሪካረ ነዊሕ ዓመታት ኣባል ኤምዳድ ኣሃዱ ባሕርያን ኃይል ባሕርን ኮይኑ ኣብ ዝሰርሓሉ እዋን ኣብ መስረታ ዕብየትን ምዕባልን ናይ ዝኣሃዱታትን ኣብ ወታደራዊ ስርሒታት ኃይል ባሕርን ብኩሎም መቃልስትን ብጾትን ዝምስከረሉ ልዑል ኣበርክቶ ዝገበረ ኣብነታዊ ሓላፊ ነይሩ ድሕራት ናጽነት ሜጀር ጀነራል ሐመድ ካሪካረ ኣብ ማሕደር አውራጃ ደንካልያ አዛዝ ኃይል ባህር ኤርትራ አዛዝ እዝ መብራቅ ከመሆኑ ዋሃዲ ግንባር መኸተል ልምዓት ምብራቅ ብምዃን ክሳብ ዕለተ መስዋዕቱ ንህዝቡን ሃገሩን በብቕዓትን ተወፋይነትን አገልግሉ ብጠቕላላ ካብ 73 ዓመታት ዕድምኡ እቲ 55 ኣብ ቃልሲ ሃገር ናጽነት ምኽባር ልዑላውነትን ህንጸት ሃገርን ዝሕለፈ ገዲም ተጋድላይ ሜጀር ጀነራል ሐመድ ካሪካረ በዓል ሓዳርን ኣብ ኣርባዕተ ቆልዑን እዩ ኣብዚ ናይ ቀብሪ ስነ ስርዓት ፕሬዝዳንት ሃገር ኤርትራ አቶ ኢሳያስ አፈወርቂ ሓላፍ ፖለቲካዊ ጉዳያት ግደፍ አቶ የማነ ገብረአብ ሓለቓ ጠቕላሊ ስታፍ ሚኒስትር ምክልኻል ጀነራል ፊሊጶስ ወልደ ዮሐንስ ሓለቓ ስታፍ ኃይል ባህሪ ኮሎኔል መልአከ ተኽለማርያም ሱልጣን ረሓይታ ዓብደልቃድር ዳውድ ከምኡን ብስም ስድራቤት ደቁ ንኽብርን ዝኽርን ስውእ ኣኽሊል ዕምባባ ኣንቢሮም አዛዝ ኃይል ባህሪ ኤርትራ ሜጀር ጀነራል ሐመድ ካሪካረ ብ13 መጋቢት ኣብ መበል 73 ዕድምኡ ብሕማም ተሰዊኡ መንግስት ኤርትራ መስዋዕት ገዲምን ወፍይን ብጻይ ኣብናታዊ ሓላፍ ሜጀር ጀነራል ሐመድ ካሪካረ ዝተሰምዖ መሪር ሓዘን እናገለጸ ንስድራ ቤቱን መላእ ህዝቢ ኤርትራን ጽንዓት ይሃብኩም ክብል ኣመሓላሊፉ ብተወሳኺ አዛዝ ኃይል ባህር ሩስያ አሌክሳንደር አሌክሴቪች ሞይሴቭ ብምኽንያት መስዋዕቲ አዛዝ ኃይል ባህሪ ኤርትራ ሜጀር ጀነራል ሐመድ ካሪካረ ናብ ሓለቓ ስታፍ ኃይልታት ምክልኻል ኤርትራ ጀነራል ፊሊጶስ ወልደ ዮሐንስ ኃይል ባህሪ ኤርትራ ስድራ ቤት ናይ ጽንዓት ይሃብኩም መልእኽቲ ሰዲዱ ሓደ ወገን ናይ ተኻለ ወገን መሬት ሒዙ ክነብር ኣይክእልን እዩ ዶኻ ኣበለ ኣብታት ዝብል ኣርእስቲ ብናፋ ፕረስ ወፀ ሓድሽ መግለጺ ግጭት ከይፍጠር እንተተደልዩ ሓደ ወገን ናይ ተኻለ ወገን መሬት ሒዙ ንዘለኣለም ክነብር ኣይክእልን ስለዚ ሰራዊት ኤርትራ ኣብ መሬት ናድዩ ዘሎ ኣይኮነን ንምርግጋጽ ካብ ፌደራላዊ መንግስቲ ኢትዮጵያን ካብ ክልል ትግራይ ዝተዋፀት ኮሚቴ ናብ ኩሉ ቦታታት እናተንቀሳቐሰት ክትዕዘብያ እዩ ዝብል ዘሎ መራሒ ናይ ዛጎረቤት ሃገር መቸም ድሓንዮም ዝተፈላለዩ መራሕቲ ናይ ዛጎረቤት ሃገር ሎሚ ዝተዛረቦ ንጽባሕቶ ከፍርስዎ ይሽገሩን እዮም ትማሊ ኣፍ ደገ ባህሪ እንተስ በሓይሊ እንተስ ብስምዕ ንኢትዮጵያ ከም ዘህልዋ ክንገብር ኢና ትብል ነርካ ሎም ድማ ሓደ ወገን ናይ ተኻለ ወገን መሬት ሒዙን ዘለዓለም ክነብር ኣይክእልን ኢልካ እንተመደርካ ሓላልዩ ምክንያቱ ፖለቲካዊ ባህሊ ናይቲ ሃገር ንስዩ ኮይኑ ጸኒሑ ብዝኾነ እዚ ቀዳማይ ሚኒስተር ነቲ ኤርትራን ርብዕ ዘመን መመላእታ ክትገልጾ ጸንሐት እዩ እዚ ደግሞ ዘሎ ጭርሑን መረዳእታን ህዝብና ናትና ይንህብን ዜናትና ይንደልን ዝብል ምዃኑ ኩሉ ዝፈልጦ እዩ ሰራዊት ኤርትራ ጸረ መጥቃዕ ተወሲዱ ናይ ፖለቲካዊ ሕጽቦ ዕማማቱን ብዝግባእ ምዘዛምን ዝቕረብ ምስቀረምን ኣብ ዘይመሬቱ ከፍ ዘብል ምክንያት የብሉን ከምቲ በወግዓ መንገዲ ዝገለጾ ኣብዚ እዋን እዚ ሙሉእ ብሙሉእ ኣብ ውሽጢ ልዑላዊ መሬት ኤርትራ እዩ ዘሎ ዕድመን ጅግና ኃይልታት ምክልኻል ኤርትራን መንግስቲ ኤርትራ ልዑላውነት ምቅርት ሃገር ንዘንተ ዕለት ከይተደፍረ ክነብር እዩ ሎክ መንግስቲ ኤርትራ ኣብ መበል 22 ፍሉይ ዋዕላ ፈጻሚ ቤት ምክሪ ሚኒስትራት ሕብረት አፍሪካ ተሳቲፉ በፈጻሚ ጉዳያት ኤምባሲ ሃገር ኤርትራ በኢትዮጵያን ቋሚ ሎክ ኣብ ሕብረት አፍሪካን ቁጠባዊ ኮሚሽን አፍሪካን አቶ ቢንያም በርሀ ዝተመርሐ ሎክ ኤርትራ ብ15 መጋቢት 2024 ኣብ አዲስ አበባ ኣብ ዝርከብ ቀንዲ ቤት ጽሕፈት ሕብረት አፍሪካ ኣብ ዝተኻየደ መበል 22 ፍሉይ ዋዕላ ፈጻሚ ቤት ምክሪ ሚኒስትራት ሕብረት አፍሪካ ተሳቲፉ እቲ ዋዕላ ኣብ ኣገባብ ናይቲ ኣብ ለካቲት 2025 ዝካየድ ምርጫ ላዕለዋይ መሪሕነት ኮሚሽን ሕብረት አፍሪካ
ዘተኮረ ነይሩ ልኡኽ ኤርትራ ብዘስማዕ መደረ መሰረት ዞባዊ ዝውውር ወይ ሮቴሽን ኣቦ ወይ ኣዶ ወንበር ኮሚሽን ሕብረት ኣፍሪካ ካብ ዞባ ምብራቕ ኣፍሪካ ምክትል ኣቦ ወይ ኣዶ ወንበር ከዓ ካብ ዞባ ሰሜን ኣፍሪካ ክኸውንን 6 ቦታ ኮሚሽነራት ኣብ መንጎ ዝተረፉ 3 ዞባታት ክመቐራሕ ነዚ ተበፅሐ ሓበራዊ ስምምዕ ከም ዝድግፍ ገሊጹ ኣስዒቡ እቲ ልኡኽ ፍሉይ ዋዕላ ፈጻሚ ቤት ምክሪ ሕብረት ኣፍሪካ ምክያዱ ንባዕሉ ኣብ ኣገባብ ምርጫ ዘይንጹርነት ምህላው ዝረድእ ከም ዝኾነን ኣብ መጻኢ ነዚ ንምውጋድ ንምርጫ ላዕለዋይ መሪሕነት ኮሚሽን ኣብ ዝምልከቱ ዓናቕጽ ዓንዲ ሕጊ ናይቲ ኮሚሽንን መማሓደር ሕጊ ባይቶ መራሕትን ምትዕርራይ ንምግባር ዝዓለመ መስርሕ ክፍልም እማም ኣቕሪቡ መስራቲ ሕጊ ሕብረት ኣፍሪካ ንኮሚሽን ሕብረት ኣፍሪካ ዓብ ሓላፍነት ስለ ዘሰክም ሃገራትን ህዝብታትን ኣፍሪካ እቲ ኮሚሽን ሓላፍነቱ ከማልእ ዓብ ትፅቢት ስለ ዘለዎምን እቲ ሓድሽ ዝምረፅ መሪሕነት ኣብ ውሽጢ እዚ ዝገሃድ ዘሎ ዓለማዊ ጂኦፖለቲካዊ ነውፅታት ንዕላማ ሕብረት ኣፍሪካ ንምትግባር ዝበቅዕ ስትራቴጂያዊ ብቕዓት ክህልዎ ከም ዝግባእ ገሊጹ ፈጻሚ ቤት ምክሪ ሚኒስትራት ድሕሪ ሰፊሕ ዘተ ኣብ ዞባዊ ምስጋር ሮቴሽን ዝተበፅሐ ሓበራዊ መረዳእታ ብምጽዳቕ ተዛዚሙ روسيا اتباعو بوتين كم زعوتلو استقامت بريزيدنتاو مرجع تجميرو اب روسيا باعو بريزيدنت فلاديمير كعوتلو قمت واهب وزرلو بريزيدنتاو مرجع لوم تجميرو دمص مهاب قبل مجميرو نزقصل 3 معلتات كقصليو بريزيدنت بوتين كان نزقصل 6 عامتات نتهاجر نخمرح خمرص كم زخل باعو تجميتلو بريزيدنت بوتين حمشا غزيو بريزيدنتነት ዝወዳደር ዘሎ ዝሓለፈ 24 ዓመታት ኣብ መሪሕነት ጸንሐ ፑቲን ካብ ወታደራዊ መራሕቲ ሃገሩ ድሕሪ ዝቐረበ ማሕፀንታን ሓምሻይ ግዜ ንፕሬዝደንትነት ክወዳደር ከም ዝወሰነ ይዝግለጽ ወብ ቀልቤት ጽሕፈት ፕሬዝደንት ዲሚትሪ ፔስኮቭ ፑቲን ንፕሬዝደንትነት ክወዳደር ምሳኑ ሃንደበታዊ መንባሩ ገሊጹ ኣብ 2018 ናብ ዝተኻየደ ፕሬዝደንታዊ ምርጫ ፑቲን 68 ሚታዊ ድምጽ ምርካብ ይተዓዊቱ አንጻር ፕሬዝደንት ፑቲን ክወዳደሩ ተሓጽዮም ካብ ዘለው ንሰልፊ ማሕበራውነት ዝውክል ኒኮላይ ካርቶኖቭ ንሰልፊ ኤልዲፒአር ዝውክል ሊኖድ ሱሉትስኪ ንሰልፊ ኒው ፒፕል ዝውክል ብላድስላቭ ዳቮንኮቪን ዮም ኩሎም ዞም ሰለስተ ሕጽያት ወላ እኳ አንጻር ፑቲን ዝወዳደሩ እንትኾኑ ኩሎም ነታ ኣብ ልዕሊ ዩክሬን ዝፈጸሙ ወራር ዝድግፉ እዮም እቲ ካልእ አንጻር ፑቲን ክወዳደር ምዃኑ ኣብ ዝሓለፈ ዓመት ገሊጹ ዝነበረ ቦሪስ ናደዚሂዲን ኮይኑ እቶም መርገጺታት ፑቲን ዘይድግፉ ሰባት ክመርጽዋ ከም ዝኽእሉ ይግምታት ነይሩ እንተኾነ ቦሪስ ናደዚሂድን ሩስያ ኣብ ልዕሊ ዩክሬን ዝፈጸመቶ ወራር ብግሉጽ ኣብ ቴሌቪዥናት እናቐረበ ይነቅፍ ስለ ዝነበረ ሕጹይ ኮይኑ ክቐርብ ኣይከኣለን ኮሚሽን ምርጫ ሩስያ ካብቲ ዘቕረቦ ናይ ደገፍ ፌርማታት እቲ 15 ሚታዊ ጸገም ከም ዝነበሮ ብምሕባር ንውድድር ከም ዘይበቅዕ ሓቢርዎም እቲ ሰንበት ዝውዳእ መሃብ ድምፂ ሩሳውያን እቲ ዝመርሖም ዘሎ ፑቲን ሓምሻይ ግዜኡ ከም ዝተመርጸን ዝመጽእ 6 ዓመታት ኣብ ስልጣን ከም ዝጸንሕን ክሕበሮም ምዃኑ ዘጠራጥር ኣይኮነን እምባርከስ خبركم ተኸታተልትና ናይ ሰዓት እዚ ዜናዊ መሰናዶ ናብ ዝፍጸም ሓድሽ ዜናታት ንምክትታል ሰብስክራይብ ሼር ላይክ ኮሜንት ምግባር ኣይትረስዑ ኢኹም ሰላም